እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሽት ካብ ሰዓት 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። دحين دمسهم كبرى سمعتنا لومي سوني 26 تقمت 2020 ወይ ከዓ 16 تقمت 2013 ዓመተ ምህረት እዩ። መደባትና ብዜና ጀሚርና ድሕሪ ዜና ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ብዛዕባ ግድብ ህዳሴ ዝተዛረበዎ ዘረባን ግብረ መልሲ ኢትዮጵያን ዝሓዘ ጸብጻብ ክህልወና እዩ። ድሕሪኡ ኸ ሰራዊት ኢትዮጵያ ከም በሓድሽ ምጥያሹ ብዝምልከት ኣብ መንጎ ፌደራል መንግስትን ክልል መንግስት ትግራይን ዘሎ ምስሓብ ዝጠመተ ጸብጻቡን ክህልወና እዩ። ሰሙናዊ ስፖርታዊ ጸብጻቡን ኣለና። ስሩዕ መደብና ሳይንስን ቴክኖሎጂን እዩ። ንኩሉም ሰላም ሲኹም ምድላዋትና ክትከታተሉ ዝዕድመኩም ምንያ ፎርቄ ዜና ኸነቀድሚና ካብ ገብረ መድህን ማይቀኒኹም ዜና ከስማዓኩም። ሰራዊት ኢትዮጵያ ክልተ ተወሳኺ እዝታት ከም በሓድሽ ምጥያሹ ምግላጹ ስዒቡ መንግስቲ ክልል ትግራይ ኣብ ዘውፅኦ መግለጺ ምስቲ ክልል ብዝተተሓሓዘ ሰራዊትን መሳርሒ ኩናትን ምንቅስቃስ ኣይከኣልን ክብል ኣፍሊጡ ሰራዊት ምክልኻል ዝወሃብኑ ወፍርታት ብቁልጥፍ ንምፍጻም የኽእሉን እዮም ዝበሎም ክልተ እዝታት ከም በሓድሽ ምጥያሹ ኣብ ዝሓለፈ ሰሙን ገሊጹ። መንግስቲ ክልል ትግራይ ብቅድሚት ማል ቀዳም ኣብ ዘውፅኦ መግለጺ ኣብ ዝሕዚ እዋን ስልጣን ዝሓዘ መንግስቲ ፌደራል ሰራዊት ምክልኻል ከም በሓድሽ ክውድብ ስለ ዘይኽእል ምስ ትግራይ ዝተኣሳሰረ ውሳነታት ምውፋር ምትዕርራይ ኣወዳድባን መሪሕነትን ዝግበር ምንቅስቃስ ሰራዊት ኮነ ኣጽዋር ተቐባልነትን ተፈጻምነትን የብሉን ኢልሎ። ድሕሪ ዜና ተወሳኺ ኣለና። ኣብ ዙርያ ዓብይ ግድብ ህዳሴ ኢትዮጵያ ብሽምግልና ሕብረት ኣፍሪካ ኣብ መንጎ ኢትዮጵያ ግብፅን ሱዳንን ክካየድ ዝጸንሐ ልዝብ ጽባሕ ከም ዝቕጽል ሓደ ላዕለዋይ ተላዛቢ መንግስቲ ኢትዮጵያ ንቪኦኤ ኣረጋጊጾም። ናይ ሕብረት ኣፍሪካ ናይ እዋኑ ኣቦ ወንበር ዝኾኑ ናይ ደቡብ ኣፍሪካ ፕሬዚዳንት ሲሪል ራማፎዛ ሎሚ ኣብ ዘውፅዎ መግለጺ ኣብቲ ናይ ጽባሕ ልዝብ ቀዳማይ ሚኒስትር አብይ አሕመድ ናይ ግብፅ ፕሬዚዳንት ዓብዱልፈታሕ አልሲሲን ናይ ሱዳን ቀዳማይ ሚኒስትር አብደላ ሐምዶክን ከም ዝርከቡ ብትልሚ ከም ዝተተሓዘ ብሉምበርግ ኒውስ ጸብጺብሎ። ኣብ ክልል ደቡብ ዞባ ቤንች ሸኮ ወረዳ ጉራ ፈርዳ በመንነቶም መጥቃዕቲ ወሪድና ዝበሉን ተመዛቢሎም ኣብ ኣብያተ ትምህርቲ ዓቂቦም ዝርከቡን ሰባት ለምውን ውሕስነት የብልናን ኣብ ፍርሕን ስግኣትን ኣለና ኢሎም በቲ መጥቃዕቲ ዝተቃትሉ ከምቲ መንግስቲ ዝብሎ 31 ከይኮኑስ 41 ሰባት እዮም ዝተመዛበሉ ድማ ኣስታት 7000 ሰባት እዮም ኢሎም ኣብ ሰሙን ቤት ትምህርቲ ብምኽፋቱ ካብቲ ቤት ትምህርቲ ንክንወፅእ ንግደድ ኣለና ክብሉውን ሓቢሮም ኣለው። ኣብቲ መጥቃዕቲ ኢዶም ኣእትዮም ዝተባሃሉ 4 ኣባላት ኣመራርሓ ሹመኛ ጣብያታትን ሰራሕተኛታት መንግስትን ዝርከብዎም 54 ሰባት ኣብ ትሕቲ ቁጽር ከም ዝውዓሉ ናይ ደቡብ ክልል ቢሮ ሰላምን ጸጥታን ገሊጽሎ። ብረት ተዓጢቆም ኣብቲ ከባቢ መጥቃዕቲ ፍጹሙ ነይሮም ዝተባሃሉ ክልተ ሸፋቱ ስጉምቲ ከም ዝተወስዶምን ዝተቃትሉ ሲቪላት 5 ኦሮምኛ ተዛረብቲ እቶም ዝተረፉ ድማ ኣምሓርኛ ዝዛረቡ እዮም ክብሉ ምክትል ሓላፊ ቢሮ አቶ አንድነት አሸናፊ ተዛሪቦም ይብል ጸብጻብ ዮናታን ዘብዲዮስ ካብ ሐዋሳ። እዚ ከምዚሉ እናሃለወ መንግስቲ ኣብ ዝተፈላለዩ ከባቢታት እቲ ሃገር ኣብ ልዕሊ ዝነብሩ ተወለድቲ ብሄራ ኣምሓራ ይፍጸም ዘሎ መንነት መሰረት ዝገበር መጥቃዕቲ ጠጠው ንከብል ዝሓትት ሰልፊ ንምክያድ ብሄራዊ ምንቅስቃስ ኣምሓራ ኣብን ምጽውዑ ኣፍሊጡ። ድሕሪ ጽባሕ ረቡዕ 18 ጥቅምቲ 2013 ዓ.ም ዝተጸውዐ ሰልፊ ንጸረ ሰላም ዕላማ ክጥቀምሉ ዝደልዩ ሓይልታት ኣለው ዝበለ ክልላዊ መንግስቲ ኣምሓራ ግን ፍቃድ ዘይረኸበ ሰልፊ እዩ ኢልዎ። ኣብ ሰዓት ሰልፊ ምክያድ ናይ ክልል ኣምሓራ ሰላም ዘይደልዩ ሓይልታት በትሪ ከም ምቕባል እዩ ዝውሰድ ኢልሎ ይብል ጸብጻብ ኣስቴር ምስጋናው ካብ ባህር ዳር። ሕዝቡን ካብ ኢትዮጵያ ከይወፃና ኣብ ጥሮታን ኣብ ካልእ ስራሕ ዝርከቡን መምህራን ለበዳ ኮሮና ቫይረስ ንምክልኻል በዝሖም ኣብ ዝውስኽ መምሃሪ ክፍልታት ዝፍጠር ተጽዕኖ ንምንካይ ክሕግዙ ጻውዒት ቀሪቡ። ሚኒስትር ትምህርቲ ዶክተር ጌታሁን መኩሪያ ኣነውን ክምህርየ ኣብ ትሕቲ ዝብል መሪሕ ቃል ዕላዊ ኣብ ዝኾነ ምንቅስቃስ ብምሕዋስ ኣብ ቤት ትምህርቲ መምሃር ጀሚሮም ኣለው። ምክትል ከንቲባ አዲስ አበባ አዳነች አበቤ ካልኦት ወለንተኛታት ኣብቲ ምንቅስቃስ ክሳተፉ ጸዊዐን ኣለዋ። ን45 መዓልታት ዝወሃብ ናይ ሻምናይን መበል 12 ክፍልታትን ናይ ገጽ ንገጽ ናይ መማልኢ ትምህርቲ ሎሚ ኣብ አዲስ አበባ ተጀሚሩሎ ይብል ጸብጻብ ፀሐይ ዳምጠው።
ኣብ ካሜሮ ደቡባዊ ምዕራብ ከተማ ኩምባ በቅድምት ማሊ ቀዳም ኣብ ሓደ ቤት ትምህርቲ መጥቃዕቲ ተፈጺሙ 7 ቆልዑት ዝተቐትሉ ኣብታ ሃገር ሰፊሕ ኩነኔ ከም ዘስዓበ ተፈሊጡ ናይታ ከተማ ነበርቲ ምርመራ ክካየድን መቅተልቲ ንጹሃን ሰባት ጠጠው ክብልን ብምጽዋዕ ትማል ሰንበት ሰልፊ ካይዶም ኣለዉ ደቂ ኣንስትዮን ቆልዑትን ዝርከብዎም ናይ ሓዘን ጸሊም ዝተኸድኑ ኣስታት 1,000 ሰባት ድምጾም ኣስሚዖም ኣለዉ ትማል ሰንበት ኣብ መላእ እታ ሃገር ኣብ ኣብያተ ክርስቲያን መሳጊድን ማሕበረሰባዊ ኣኼባታትን ነቲ ቀትለት ኮኒኖም ኣለዉ ፕሬዚዳንት ማሕበር መምህራን ካሜሮን ታመህ ቫለንታይን ብዘይካ ህንጸት ትምህርቲ ማሕበረሰብ ዝበሃል የለን ኢሎም ኤምባሲ ዩናይትድ ስቴትስ ኣብ ካሜሮን ነቲ መጥቃዕቲ ብጽኑዕ ብምኹናን እቲ ሁከት ጠጠው ኢሉ ተምሃሮ ብዘይ ስግኣት ትምህርቶም ናይ ምክትታል መሰሎም ክሕለወሎም ፈጸምቲ ናይቲ መጥቃዕቲ ድማ ናብ ሕጊ ክቐርቡን ጸዊዑ ኣሎ ሴኔት ኣሜሪካ ፕሬዚዳንት ትራምፕ ዳኛ ላዕለዋይ ቤት ፍርዲ ንክኾና ዝሓፀይዎን ኤሚ በረት ሎሚ ብዝህልዎ መስርሕ ድምፂ ከጽድቆ እዩ ተባሂሉ ትጽቢት ኣብ ዝግበረሉ እዋን ሙሉእ ቆላሕታ ይረክብ ዘሎ ግና ፕሬዚዳንታዊ ከይዲ ወፍሪ ኮይኑ ኣሎ መሳርሕትና ሚሸል ኩየን ዘዳለወቶ ሪፖርት በትረ ስልጣን ካቅርቦ እዩ ፕሬዚደንታዊ መዓልቲ መረፃ ኣስታት ሓደ ሰሙን ኣብ ዝተረፈ ወቅቲ ትራምፕ ኣብ ካልእ ግንባር ክዕወቱ ትጽቢት ተገይሩሎም ኣሎ ንሶም ዝሓፀይዎን ወይዘሮ ኤሚ በረት ዳኛ ላዕለዋይ ቤት ፍርዲ ኣሜሪካ ንክኾና ብሰነት ኣሜሪካ ተቐባልነት ዝረኽባሉ ዕለት እዩ ሎሚ ሶኒ መንሓንሕቶም ዴሞክራሲያውያን ግና ናብ መዓልቲ መረፃ ኣብ ዝተጸጋዕናሉ ግዜ ድምፂ ክወሃብ የብሉን በሃልቲ ኮይኖም ኣለዉ ኣብ ኣእምሮ መረፅቲ ወሳኒ ኮይኑ ዘሎ ግና መንግስቲ ንኮቪድ-19 ዝሓዘሉ ኣገባብን ግብረ መልስን ኮይኑ እዩ ዝረኣይ ዘሎ ኣማሓዳሪ ክፍለ ግዛኣት ኒው ጀርሲ ዝነበሩ ክሪስ ክሪስቲ እዚ ጉዳይ እዚ ንትራምፕ በዲዎም እዩ ዘሎ ይብሉ If it looks like it's going well and it's diminishing, you're going to get the credit and otherwise you're going to get the blame. And I think it's been the single ክሪስ ክሪስቶፍ ዘረብኦም ጽቡቕ እንተኸይዱን እንተነኪውን ምስጋና ክትረኽበሉ ኢኻ ከምኡ ምዘይኸውን ግና ክትንቀፈሉ ኢኻ ከም ዝመስለኒ ንፕሬዚደንት ትራምፕ ኣብ ውሽጢ 4 ዓመት እቲ ዝረዘነ ብድሆ እዩ ኮይኑዎም ዘሎ ንዳግማይ ምርጫ እውን ዝውስኖ ክኸውን እዩ ግን ክንርኢ ኢና በሉ ክልቲኦም ተናሓናሓቲ ነቶም ክሳብ ሎሚ ዘይወሰኑ መረፅቲ ንምእማን ክብሉ ናይ መወዳእታ ወፍሪ ኣብ ዝሰሙኑ እዚ ከካይድዮም ከንቲባ ቺካጎን ቀረባ መሳርሕቲ ፕሬዚደንት ባራክ ኦባማን ዝነበረ ራይም ኢማኑኤል ከምዚ ይብል And I think that what has always been the case is that Donald Trump is a centrifugal force. Those who care about him are going to show up. Those ከም ዝመስለኒ ዶናልድ ትራምፕ ማእከል ስሕበት እዩ እቶም ዝግደስሉ ክመርጽዎ እዮም ኣብዘን ዝሓለፈ 4 ዓመታት ብትራምፕ ዝተቆጥዑ ዴሞክራሲያውያን እውን ክመርጹ እዮም እቶም ካልኦት መረፅቲ እንትኾኑ ብትራምፕ ረብሪቦም እዮም ኣይደልይዎን ይብል ራይም ኢማኑኤል ህዝቢ ኣሜሪካ ኣብ እዋን እዚ ይመርጽ ኣሎ ቀጻሊ ፕሬዚደንት መን ኮን እዩ ክኸውን እናበሉ ብልዑል ሃንቀውታ ይጽበዩ ኣለዉ ይብል ሪፖርት ሚሸል ኩዊን ነመስግን በትረ ኣብ መወዳእታ ዩናይትድ ስቴትስ ኣብ ኣፍጋኒስታን ደብዳብ ነፈርቲ ብምፍጻብ እንተወሓደ ን5 ዓበኛታት ታሊባን መቕታላ ልማዓንቲ ሶኒ ኣፍሊጣ ወታደራዊ ውሃብ ቃል ዩናይትድ ስቴትስ ብትዊተር ከም ዝሓበሮ ናብ ሎም ለይቲ ኣብ ዘውግሐ ኣብ ከባቢ ምምሕዳር ዋርዳክ ነርክ ንሓይልታት ጸጥታ ኣፍጋኒስታን ንምክልኻል ዝተወስደ ስጉምቲ እዩ ኢሉ ኣሎ ኮሎኔል ሶኒ ለገት ዩናይትድ ስቴትስ ትማሊ ሰንበት ኣብ ነርክ ብዝፈጸመቶ ናይ ሰብ ኣልቦ ነፋሪት መጥቃዕቲ 3 ቆልዑት ተቃቲሎም ዩናይትድ ስቴትስ ኣብ ዝሓለፈ ለካቲት ንዝተበጽሐ ስምምዕ ትጥሕሳላ ንዝብል ናይ ታሊባን ክሲ ኣብ ዝመለሱሉ እዋን ነዚ ብምንጻግ ንስምምዕ ሰላም ኣይጠሓስናን ንንጹሃን ኣፍጋናውያን እውን ኣይቀተልናል ኢሎም ኣለዉ ዜና ኣብዚ ይፍጸም ናመስግነካ ገብረ እዚ ሬድዮ ድምፂ ኣሜሪካ እዩ ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ሱዳንን እስራኤልን ምሕዝነተን ምሕዳሰን ዝሓለፈ ቀዳም ኣብ ዘፍለጥሉ እዋን ንጉዳይ ዓብይ ግድብ ህዳሴ ኢትዮጵያውን አልዒሎም ኢትዮጵያ ካብ ልዝብ ጉዳይ ግድብ ህዳሴ ብምውጻእ ግብጽ ሕጉስቲ ኮነትን ስለዝኾነ ድማ ግብጽ ነቲ ግድብ ከተፍርሱ ኢሎም ኢትዮጵያ ነዚ አመልኪታ ግብረ መልሲ ሂባቱሉላ መለስካቸው አማሃን ዝላኸ ጸብጻብ ሓዊሱ ተወልደ ገብርኤል ዝስዕብ ሒዝልናሎም ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብ ዘውጽኦ መግለጺ ኢትዮጵያ ኣብ ኩሉ ዶብ ሰገር ወሓይዛታ ፍትሓውን ምዕሩይን ኣጠቃቅማ ከም እትኽተል ድሕሪ ምሕባር ኢትዮጵያውያን ንልምዓት ዘለዎም ድልየትን ቁራጽነትን ብዘይ ጥራጥር መልክዑ ዝተመስከረ
ነቲ ሓጽቢ ብሓድነት ብዝሃቦ ድጋፍን ኣስተዋጽኦን ኢሉ ኣተሓሒዙ እቲ ሓጽቢ እዛ ሃገርን ኩሩዕ ህዝባን ናይ ቀደም ናብራ ምምራር ንድሕሪት ገዲፎም ነቲ ዘይከኣል ዝመስል ዝነበረ ንምጭባጥ ዝቃለስሉ ዘለዉ ናይ ለውጢ ምልክት እዩ ኢልዎ ኣሎ በዚ ምኽንያት ድማ ኣብ ዝሓለፈ ክረምቲ ቀዳማይ ምዕራፍ ዝተኻየደ ናይ ሓጽቢ ምምላእ ሓደ ዝላ ንቕድሚት ምዃኑ እቲ መግለጺ ጠቒሱሎ ምስቲ ህንጸት ሓጽቢ ሕዳሴ ጎኒ ንጎኒ ኢትዮጵያ ኣብ ታሕተዋይ ተፋሰስ ኒል ምዝርከባ ሃገራት ንፍትሓዊ ተጠቃምነትን ምትሕብባርን ዘለዋ ድልየት እውን ብዘይወላውል መንገዲ ኣርኣያ ይብል እቲ መግለጺ ብመንጎኝነት ሕብረት ኣፍሪቃ ምስ ኣብ ታሕተዋይ ተፋሰስ ዝርከባ ሃገራት ተካይዱ ዘላ ልዝብ እውን ከም ሓደ ምስክር ምዃኑ ዝጠቅስ መግለጺ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ይኹን እምበር ገለ ሓይልታት ሕጂውን እንተኾነ ኢትዮጵያ ንዘይፍትሓዊ ዝኾነ ስምምዕ ንኽትንብርከኽ ከም ዘፈራርሑ ጠቒሱሎ ፕሬዚደንት ትራምፕ ኣብቲ ምስ ቀዳማይ ሚኒስትር ሱዳን ዓብደላ ሓምዶክ ዝገበሮ ናይ ስልኪ ዝርርብ ኢትዮጵያ ኣብ ፈለግ ኒል ተሃንጾ ዘላ ሓጽቢ መመንጫዊ ሓይሊ ኤሌክትሪክ ግብፂ ከም ትዕንዎ ብምጥቃስ ኣዝዩ ሓደገኛ ኩነታት እዩ ምኽንያቱ ግብፂ ብኡ ዓይነት መንገዲ ክትነብር ኣይትኽእልን እያ ኢሉ ነይሩ እዩ ኣተሓሒዙ ነቲ ሓጽቢ ግብፃውያን ክዕንዎ እዮም እዚ ድማ ቅድሚ ሎሚ እውን ተዛሪበየ ሎሚ እውን ክዛረበ ኢሉ ካብ ቤት ጽሕፈት ቀዳማይ ሚኒስትር ኢትዮጵያ ዝወፀ መግለጺ ብወገኑ ኢትዮጵያ ከም ሓንቲ ኣብ ምምዕባል ትርከብ ሃገር ብድኽነት እናተፈተነት ትርከብ ዘለኣ ይኹን እምበር ሃብታም ታሪክ ዘለዋን ሉዓላውነታ ናይ ዘየድፍሩ ሓርበኛ ዜጋታትን ሃገርያ ንምብልጻግ ዘለዋ ድልየት ድማ ኣብ ንጹር ራእይ ዝተመስረተ ኢሉ ቀዳማይ ሚኒስትር ኣብይ ኣሕመድ ኣብ ዕላዊ ፌስቡክ ገጹ ኩሎም ዜጋታት ንሃገሮም ብሓድነት ንኽቆሙ መፀዋዕታ ኣቕሪቡሎም ብኻልእ ወገን ሚኒስትር ወፃኢ ኢትዮጵያ ገዱ እንዳርጋቸው ኣብ ኢትዮጵያ ናይ ኣሜሪካ ኣምባሳደር ማይክ ሬይነር ናብ ቤት ጽሕፈቱ ኣጸዊዑ ብዛዕባ እቲ ፕሬዚደንት ትራምፕ ዝበሎ መብርሂ ከም ዝሓተቶ እውን ተፈሊጡሎም ትራምፕ ነቲ ኣሰሓሓቢ ርእቶ ዝሃበ ምስ ቀዳሞት ሚኒስትራት እስራኤልን ሱዳንን ብቴሌፎን ኣብ ዝተራኸበሉ እዋን እዩ ኣቶ ገዱ ኣብቲ ምስ ኣምባሳደር ኣሜሪካ ዝገበሮ ርክብ ፕሬዚደንት ትራምፕ ብዛዕባ እቲ ሓጽብን ብዛዕባ እቲ ስሉሳዊ ልዝብን ዝሃቦ ርእቶ ዝተጋገየ እዩ እቲ ሓጽቢ ንውሕዚ ማይ ኒል ደው ከብሎ እዩ ዝበሎ እውን ትኽክል ኣይኮነን ኢሉ ኣብ መንጎ ኢትዮጵያን ግብፅን ኩናት ምእዋጅ ኣብ ስልጣን ካብ ዘሎ ሓደ ፕሬዚደንት ዝጽብእ ኣይኮነን ኣብ መንጎ ኢትዮጵያን ኣሜሪካን ዘሎ ዝጸንሐ ምሕዝነትን ስትራቴጂካዊ ሽርክነትን እውን ዝምጥን ኣይኮነን ኢሉ ኣቶ ገዱ እንዳርጋቸው ንናይ መንግስታት ርክብ ብዝቕይድ ዓለም ለኻዊ ሕጊ እውን ተቐባልነት የብሉን ኢሉ ኣተሓሒዙ ኢትዮጵያ ኣብ ልዕሊ ሉዓላውነታ ንዝፍጸሙ መጥቃዕትታት ተንበርኪኻ ኣይትፈልጥን እያ ዝበለ ሚኒስትር ወፃኢ ኢትዮጵያ ንመጻኢ እውን ኣይክትንብርከኽን እያ ኢሉ ካብኡ ዝተረፈ ኢትዮጵያ ምስ ግብፅን ሱዳንን ክትገብሮ ጸንሐት ስሉሳዊ ልዝብ ንምቕጻል እውን ድልውቲ እያ ኢሉ ብኻልእ ወገን እስራኤልን ሱዳንን ምሕዝነትን ብምሕዳሰን መግለጺ ዘውፅአ ወሃቢ ቃል ዋና ጸሓፊ ሕብራት ሃገራት እቲ ስምምዕ ምትሕብባር ኢኮኖምን ንግድን ዘማዕብል እዩ ኢሉ ኣሎ ኣብ ዞባታት ማእከላይ ምብራቕን ቀርኒ ኣፍሪቃን ሰላምን ዕብየት ኢኮኖምን ዘምጽኡ ሓደሽቲ ዕድላት ክኸፍት እዩ ዝብል ተስፋ ከም ዘለዎ እውን እቲ ዋና ጸሓፊ ምግላጹ እቲ ካብ ወሃቢ ቃሉ ዝወፀ መግለጺ ኣርእዩሎ ነመስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ሰራዊት ኢትዮጵያ ተወሳኺ እዝታት ከም ብሓድሽ ምጥያሹ ምግላጹ ስዒቡ መንግስቲ ክልል ትግራይ ኣብ ዘውፅኦ መግለጺ ተቃዊምዎሎም ሰራዊት ምክልኻል ዝወሃበኒ ወፍርታት ብቕልጡፍ ንምፍጻም የኽእለኒ እዩ ዝበሎም ክልተ እዝታት ከም ብሓድሽ ምጥያሹ ኣብ ዝሓለፈ ሰሙን ገሊጹ እዩ ምስቲ ክልል ብዝተተሓሓዘ ሰራዊትን ኣጽዋርን ምንቅስቓስ ኣይከኣልን ዝበለ ክልል ትግራይ እቲ ሕጂ ኣብ ስልጣን ዘሎ ፌደራል መንግስቲ ንሰራዊት ምክልኻል ከም ብሓድሽ ክውድብ ስልጣን የብሉን ኢሉሎ ሙሉጌታ ጽባሃ ዝርዝሩ ሒዝልናሎም ኣብ ዝሓለፈ ሰሙን ኢታማጆር ሹም ሓይልታት ምክልኻል ኢትዮጵያ ጀነራል ኣደም መሐመድ ኣብ ዝሃቦ መግለጺ እቲ ሰራዊት ዝወሃቦ ሓላፍነት ብቕልጡፍ ንክፍጽም ዘኽእልዎ ክልተ ሓደሽቲ እዝታት ከም ዝተወ
ክወደቡ ገሊጾም ቶም ጀነራል ኣብ መግለጽዮም እቶም እዝታት ካብ ውሽጥን ወጻን ከፈጸሙ ዝኽእሉ መጥቃዕታትን ጸገማትን ቀልጢፍካ ንምክልኻል ተሓሲቡ ዝተጣየሽዮም ክብሉ ተዛሪቦም እቶም ሓደሽቲ እዝታት ኣብዚ ዓመት እዚ ናብ ስራሕ ከም ዝኣቱ ድማ ገሊጾም እዮም ማእከላውን ሰሜን ምዕራብ እዝታት ተባሂሎም እዮም ተሰይሞም መንግስቲ ክልል ትግራይ ብቅድሚ ትማል ቀዳም ኣብ ዋናው ጉዳያት ጠሚቱ ኣብ ዘውፅኦ መግለጺ ሓልታት ምክልኻል ኢትዮጵያ ከም በሓድሽ ዳግም ናይ ምውዳብ ስራሕቲ ብዝብል ሽፋን ኣብ መንጎ ኢትዮጵያን ኤርትራን ዝጸንሐን መዕለብ ዘይረኸበን ናይ ደብ ጎንፂ ንምክልኻልን ሉዓላውነት ሃገር ንምኽባር ኣብ ውሽጢ ትግራይ ዝተዋፈሩ ሓይልታት ምክልኻል ብምድኻም ህዝብን ሃገርን ኣሕሊፍካ ንምሃብ ዝተተለመ ይክብል ከሲሶሎም ንመንግስቲ ፌደራል ዘይሕጋዊ ዝበለ መግለፂ መንግስቲ ትግራይ ኣወዳድባን ስምሪትን ሓይልታት ምክልኻል ጠሚቱ ውሳነ ናይ ምሕላፍ ስልጣን የብሉን ኢሉ መግለፂ መንግስቲ ክልል ትግራይ ምስ ትግራይ ዝተኣሳሰር ውሳነታት ምውፋር ምትዕርራይ ኣወዳድባን መሪሕነትን ዝግበር ምንቅስቃስ ሰራዊት ኮነ ኣጽዋር ፍጹም ተቐባልነትን ተፈጻምነትን የብሉን ክብል አፍሊጥም ንመግለጽ መንግስቲ ክልል ትግራይ ሲዒቡ ምላሽ ካብ ሰራዊት ምክልኻል ንምርካብ ዝገበርናዮ ጻዕሪ ኣይሰመረን ኮይኑ ግና ዋና አዛዚ ፉሊ ወፍሪ ሓይልታት ምክልኻል ኢትዮጵያ ሜጀር ጀነራል ሹማ ኣብደታም ንናይ ውሽጢ ዓዲ ማዕኸን ዜና ኣብ ዝሃብዎ መብርሂ ሰራዊት ምክልኻል ብፍላይ ኣብ ዝሕዝዋን ምዘሎ ፖለቲካዊ ኩነታት ይኹን ናይ ተፈጥሮ ሓደጋታት ተተሓሒዙ ሰላም ሃገርን ህይወት ሰብን ንብረትን ንምሕላው ኣብ ኩሎም ከባቢታት ዝሃገር ተንቀሳቂሱ ክሰርሕ ኢሎም ጉዳይ ፖለቲካ ናይ ፖለቲከኛታት እዩ ዝበሉ እቶም ሜጀር ጀነራል እቲ ሰራዊት ኣብ ኩሎም ከባቢታት ኢትዮጵያ ተንቀሳቂሱ ስርሑ ንምስራሕ ጠጠው ዘብሎ ኣካል የለን ክብሉ ተዛሪቦም ኣብ ጉዳይ ፖለቲካ ሰራዊት ምክልኻል ከም ዘይኣትዩ ዝተዛረቡ እቶም ኣዛዚ ካብዚ ሓሊፉ ግና ጸገም ክህሉ ከሎ እቲ ናይ መወዳእታ መፍትሒ ሰራዊት ምክልኻል ምባል ንግልጋሉ ዜና ኢትዮጵያ ተዛሪቦም ንድምፂ ኣሜሪካ ሙልጌታ ጽባኻ መቐለም ናመስግነካ ሙልጌታ እዚ ሬድዮ ድምፂ ኣሜሪካ እዩ ንሰሙናዊ ስፖርታዊ ጸብጻብ ናብ በትረ ስልጣን كما يمسكهم سبورت أو زين عنه نهاجراويت جانتا زامبيا ناب أديس أبابا عديما كلتا محزنة تاوي قط مازنا برا هاجراويت جانتا كوس أجري إثيوبيا كلتا جزيت صعيرة جانتا واليا أبكر ما يقط ما كسب سمانا شدشتن دقائق نجانتا تشي بولو كلتا نحدث مرة نيرا دحرقو جنا تصوت جانتا زامبيا كلتا شوتات أكتاتي لهم بممزجب سالستان خلتا تعويتهم زوجتي زي عمن قربنة جانتا واليا كساكن ديكم زورد حباريو أوشتي 4 دقيقة خلت تشوت تمزجبوا كلتن حدا خد سعرنا تجبا سلستن خلت تسعيرات الله تمالون كلا قط منيروا جانتا واليا تشي بولو بالرؤي أفلالاي سلستن حدا تعويتا ناب أوروبا هنسجر صدقة بريمير ليج عد إنجليز كنحبركم لمهنة ليج تمر حوزن لاجانتا إيفرتونيا بس دماميو بشدشتا قطمات 10 تفتحتا وهليلا تمال سنبت جنا أيكون اللان بساوثهامبتون كلتن 0-9 إيفرتون تثبيت زيتا قبرلو تسيت نيفرتون سعيبا أبكال أبرك زلا جانتا ليفربوليا بمعرنتوي جن بشتوتات تاباليتا أستون فيلا سالساي ليستر سيتي الرابعي ليدز يونايتد 5 تشيلسي 10 أرسنال 10 توتنهام مبل 11 مانشستر سيتي مبل 13 مانشستر يونايتد مبل 15 أبلا ليغا إرترا سويدناوي أليكس يسا زسلفلا جانتا ريل سوسيداد تمرحلا ب14 نقطات ريال مدريد بحاله نقطي تحيتها خلاي غرينادا سالساي فيلاريال رابعي اتلتيكو مدريد 5 كلتا قطمات زترفا بارسلونا مبل 10 تركب كلتين قطمات انت سعيرها بارسلونا نتلك تمرحيا موداتا نوغوس كوسو اغري برازيلاوي بيلا مبل 8 عمت عدمي اخبيرو بيلاي اب تاريخ لمن تصوتي كوسو اغري كيلان تبع حتاين تبايدو زربلو بركت زبولو تصوت كوسو اغري بزعب وريتو هيبو مالو بعلو بيلاون كومو حنت زترفتن زي فتنكوان إيلونسو أورحي كوسو متصواتيو إيلولو بيلاي بعد بيتو مارسيا أوكي مستر عوت بيلي تقداسنت تقيخا مسرحا بزوح مسواتنت مخفالنيو إلى الله سبورت أو زينا تفزي
نمسغنك بتر ازي راديو الدمص امريكا ايونا بسرعه مدبنا ساينسن تكنولوجين كنحلفينا كوليجات إيرترا تمهارون بفيرتشوال ويك أب بمانزا كم زمرقة أبز حلف سمون أب زينانات أغيسنا يونيرنا برهان برهن نعو عملكيتو نزل صعب مدب الدليلنا اللوم بمسارات تستخايدة مدب سنة سرعات مرقة كوليج نقدن محبرة وسنة فلتة عد قيح 344 بديجري 376 بديبلوما بدمر 600 تمهارو مسنا أسرتن تهدسون بمررها 6 حق تقرمتون عمريقو كوليج سنة فلتة ما ينفعي 319 بديجري 61 بديبلوما بتقلالا 380 تمهارو كمر قالو كوليج مهندسنا تكنولوجي ما ينفعي 219 بديجري 330 بديبلوما بدمر 366 تمهارو عمريقو كوليج حرش عامل مالو 300 بديجري 322 كا بديبلوما بدمر 422 تمهارو كمر قالو كوليج مدلاو مهارنا اسمرا 238 تمهارو بديجري 373 بديبلوما 208 بناي دبلوما دحره تمهرتي كمر باقي الله VOA زراربهم تمرقتي زي أبوان كورونا استخايدة فولي أجابة مرقتها زي تحاول وسمعت كم زفتر لهم تزاربهم. في بنت سفاجيرجي سبهال كاب كوليج حمل ماله عودي كل خال بقولي بديجري بروجرام تمريقل. أجت أمي نحنا نبع الناس وكلتينا كوليج تبعنا في بروجرام نيرنا بتي في كان ريو أنا هابت أمي حق زربا دسي لنا. تجت أمي فوليو مستينا كوفيد 19 زلوكناتات أبقى جزخا مصدرها كوين كاينيرو. تحاول وسمعتي سمعك. بتي كم تناي كلام عتي زي كونه celebration تبل بتحدى وجن كأ بعبيس اتمويا تفلتت أبرسنا يزله ولا حدا كوصل الناس قليل يلن ما تبقى زخا بتفف زبالة celebrate كتجبروا كم تخلون كلمة الاختنيرو بحفش أجن أبزي ناي كوفيد 19 تمرقت بمهانها تذكرت يجبرا مالتيو ما نسي كل شيء عسى يمكن رسعني نعزا كنا تاتزيا ناي نقع حقوسكم مالختي كابدين كنا ولا كابتم كالوت ممهرنا بمقبلنها بتعمي تحقشنا ولا تم محزتيونكم سمي رتعوي بهال كاب كوليج حرشة حمل ماله بعودي سنة الضبع حرشة بديجري معرك ب 3.32 بديسنيكشن ودي كم زمش نزع ألس جاس كم زبفولي يزد بيانيرة مهنياتو كابتي قدامي كفلي حدا الناس تبقسنا له كساب زحج وان ربع عمد ساتاني مودا تزود أنا لا ناسوس مزازة من مدرك مالتي بفولي بيانيرة سالا كوفيد كا زيادة في اللي تكوينا نبى حكي كوفيد أفتني حاجو سبارتون قال نجارات كأقديليو قلت كأني فلي تعلت كوينا حليفة زيادة مدلع أو دشلماس كلا حلفنا تسكمتني كوين تسمعني اسمي نيات أبراهام جبر برهان استمر كل عودة تمرتي كل خال بقولي ديجري بروجرام كاب كوليج حرشة حامل ماله أبزي تنكر زخون جذا من مراتنا بزمحلفو قربك قال نجار زجودة اللي كان سمع كانت هنا كانت كل عالم زجبر زلهم قالتي نكوفيد 19 بمخانو بزز حلفون عقوباتي نايبن السدراي بريديو خاتاتي لهم ملأختي ناي دينك سمع كله خو مالتي تي رزين عيو ناتنا مسافلت أنا كم استمر أكوس قرب سمعي زحزني شعو مالتي زودة كله GPA دما 3.25 مالت distinction ودي أنا بحكي بتعني عبي حلم نيرني مالتي أمو خاء كاب تي بيت مرتي 3 مهارو بلوت بمنبارنا أنا وين إتا ديبارتمنتي يسمياس لازنبوركو أفتسا عاتتي بتي عبي كبر تمرقة نقدمي توت مدالي كقبل عبي حلم نيرني نخالقوت كما يتمهارو حجون زحلفو ملأخت انت دا أهالي عجونا نبرت جون كن بصح نخيل رأن عبي حلم سلزلو عجون أم سدرانسي صبوق جرنا نجهد دايما مزب استأساسر ناتنائل بنيامن بيلن زودين حدارن تمهرتنا السانيوم كاب كلية عنا من دفرا بعودي تحقا غازنرس زتمرقو سب حدار من اسياتيوم او تلالينا مالتيو عمت مستمهرنا دما أب مرعن ولادن سلازاتنا مالتيو عمت زخون عرفنا مستم ناي 30 حدن زرع تمرتنا خنقصلو عدل توحيبنا نخلأي جزء مالتيو ناي عمتن 3 ورحن ينيرو ولادنا مالتي كن مالو قديتا خوينو نابت من دفرا مالتي بزقات أمزي دايركتور ناي بيت مرتي من دفرا أسوشيت نيرس أتو برخت في الصحي كلتا ستانسا خفلي فاليو حدارنا ندا قبرنا ولادنا ندا عبنا تمرتنا خنقصل فؤاد جيرلنا مالتي
بزي زخونة أجم كنمهار ويزرو جرجش ولادنا تخانخينا هيزهلنا بزي سكفتا كنمهارن نتيجة نت براكتيكال نسرح كنوفر حليفنا يوم عادتيو ببشيفت النامت أنا ببشيفت الناس سرحنا نزخلو كنا تجبر توم مهارن حيزوم ناس دبرتهم أبلات تحبابيرهم نعم خاي مسجونكم كحلف أي دلني مالتي بعد بيتي مساي مهلوا نتحقق جزنا أنت لا أنا يتنا الله نسات حزون طالا السندات نتكلها أنا ندحسكو إنا تمرتنا نسراسل نيرنا ولدها مورالن حبون أبغوننا كوينم بمقبارم ناي بيننا إفرت راح يكون ناي كله زي وتسيت دمت أبزخ بتحكي لنا مسودنا مسولدنا كمرة كلنا مالتي ولادن فيبن تصفى جيرجس أبزنا ممرقطة سنة سرعة بمسحة ويزرو بلاينش كيدانة سمعتن بخمزي قلصة فرص عرقنا أفكم زبطيحن كم زن مركبا سبتع محكوس كابزنا كورونا دماني زقابير أملاخ محروت وريد دما أفكم زين مبصحناها دعمي حكوساتنا بزقات أمين كلهم تمرقتي يوهانا يبلوم برهانة برها ندمس أمريكا كابسمرا نمزقنا برهانة زي راديو دمس أمريكا يوم سمعتنا قصيدو مرقص منግስቲ ዩናይትድ ስቴትስ ዘንጸባርቕ ርዕሰ አንቀጽ ክንበብ እዩ ፖሊዮማይላይትስ ወይ ድማ ፖሊዮ አካል ዘልምስ ቀታሊ ካብ ሰብ ናብ ሰብ ዝመሓላለፍ ፖሊዮ ብዝተባሃለ ቫይረስ ዝመጽእ ሓደገኛ ሕማም እዩ ቫይረስ ፖሊዮ ንማእኸላይ ስርዓት ነርቭ ብምቆጽጻር ኣብ ሰዓታት ውሽጢ ሙሉእ ብምሉእ ኣካላት ሰብ ከልምስ ይኽእል እዩ ብዘይ ኣፈላላይ ዕድመ ንኹሉ ዘጥቅዕ ሕማም ኮይኑ ብፍላይ ድማ ትሕቲ 5 ዓመት ዕድሚኦም ህፃናት ዝያዳ ንሓደጋ ዝተቃልዑ እዮም ፖሊዮ ብኽታበት ምክልኻል ዝከኣል ኮይኑ በቲ ቫይረስ ተተሓዘ ሰብ ምሕዋይ ግን ኣይከኣልን እቲ ኣብ 125 ሃገራት ን350,000 ህፃናት ምልማስ ኣካል ምኽንያት ዝኾነ ቫይረስ ካብ ዓለም ሙሉእ ብምሉእ ንምጥፋእ ኣብ 1980 ዝተኻየደ ጉባኤ ዓለም ለኸ ጥዕና ተሳተፍቲ ቃልኣትዮም እዮም ዓለም ለኸ ትካል ተራድኦ ልምዓት ዩናይትድ ስቴትስ ወይ ድማ USAID ኣብ ኣሜሪካ እቲ ዓጋቲ ዘይነበሮ ተላባዲ ቫይረስ ፖሊዮ ኣብ 1994 ዓመተ ምህረት ሙሉእ ብምሉእ ክጠፍእ ገይሩ እዩ ሃገራት ምዕራብ ድማ ኣብ 2000 ዓመተ ምህረት ኣውሮጳ ኣብ 2002 ደቡብ ምብራቅ ኤስያ ኣብ 2014 መብዛሕትአን ሃገራት ኣፍሪካ ድማ ኣብ ቀረባ እዚ ሒዝናዮ ዘለና ዓመት ካብቲ ቫይረስ ተናጊፈን እየን ኣፍሪካ ንተኸታታሊ 4 ዓመታት በቲ ቫይረስ ተጠቃ ሓድሽ ሰብ ዘይምርካቡ ካብ ዝሓለፈ ወርሒ ነሓሰ ጀሚሩ ካብ ፖሊዮ ነፃ ተባሂላ እያ እታ ናይ መወዳእታ ነዚ ጽኑዕ ምዕቀን ዝሓለፈት ኣፍሪካዊት ሃገር ናይጄርያ ነይራ ን46 ሃገራት ኣፍሪካ ሓዊሱ ታሪኻዊ ዓወት ጥዕና ህዝቢ ተመዝጊቡ እዩ ኣብዚ እዋን ፖሊዮ ኣብ ዓለም 99.9 ሚእታዊ ቀኒሱ እዩ ኣፍጋኒስታንን ፓኪስታንን ጥራሕን ነዚ ቀታሊ ሕማም ክናገፍኦ ዘይከኣላ ኣብ ብዙሓት ሃገራት ቫይረስ ፖሊዮ ንምጥፋእ ዝተኸደሉ መገዲ ቀሊል ኣይነበረን ዘየቋርጽ ወንጽታት ሓበሬታታት ብትኽክል ዘይምቅብባል ምምዝባላት ማሕበረሰብ ንምብጽሖም ኣጸገምቲ ኣብ ዝኾኑ ከባብታት ዝነብሩ ማሕበረሰባትን ካልኦት ጸገማትን እቲ ጻዕሪ ንምቕጻል ፈተንቲ ነይሮም ገሊኦም እውን ተሸኒፎም እዮም ይኹን እምበር ተደጋጋሚ ጻዕሪ ሃገራት እቲ ቫይረስ ዝርግሕኡ ጠጠው ከብል ኣኽኢልዎ እዩ እተን እናተንጠባጠባ ዝተረፋ ሃገራት መሊአን ካብቲ ቫይረስ ንኽናገፋ ቀጻልነት ዘለዎ ግብረ መልሲ ኣድላይ ነይሩ በዚ ድማ መስቲ ዘየማትእ ግብረ መልሲ ኣፈታትሓ ጸገማት ዝበራትዑን ዘየቋርጽ ጻዕሪ ማሕበረሰብን ኣመሓደርቲ ሃገራትን ካብ ፖሊዮ ነፃ ዝኾነት ዓለም ምፍጣር ተኻኢሉ እዩ ምዘን ሃገራት ብሓባር ኣብ ዝሰራሕናሉ እዋን ቆፂርካ ንዘይውዳእ ጻዕሪ ሰብ ሞያ ጥዕና ኣመራርሓ ማሕበረሰብን ብድሌቶም እቲ ቫይረስ ሙሉእ ብምሉእ ኣብ ምጥፋእ ዘይተሓለለ ጻዕሪ ክገብሩ ተዓዚብና ኢና USAID ኣብ ዓለም ኣብ ምጥፋእ ፖሊዮ ዝለዓለ ግደ ተጻዊት እዩ ንልዕሊ 400 ሚልዮን ህፃናት በብዓመቱ ክታበት ፖሊዮ ክረኽቡ ይገብር ሎሚ ከባቢ 19 ሚልዮን ዝጽግዑ ህፃናት ካብ ምልማስ ኣካል ድሒኖም ብዘይ ጸገም ክስጉሙ ኽኢልዎም እዩ ልዕሊ 1.5 ሚልዮን ህዝቢ ድማ ካብ ሞት ኣድሒኑ እዩ ኣብዚ ዓመት 2020 ዓለም ለኸ መዓልቲ ፖሊዮ መስቲ ኣፍሪካ ካብቲ ቫይረስ ነፃ ዝኾነትሉ ዓወት ብሰንኪ ለበዳ ኮቪድ-19 ከነብዕሉ ይተኻለን
USAIDን መሻርክቱን ንቅድሚት ንምስጓም ኣብ እንገብሮ ጉዕዞ ኣብ ምጥፋእ ፖሊዮ ዝተጠቐምናሎም ትልምታት ኣብ ለበዳ ኮሮና ቫይረስን ካልኦት ተመሓለፍቲ ሕማማትን ንምክልኻል ክንጥቀመሎም ይግባእ ክብል እቲ ርእሲ አንቀጽ ሓተቱ ዛዚሙ እዩ። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። በዝንባር ናይ ሎሚ ሶኒ ሓፈሻዊ ምድላዋትና ፈጺምና ኣለና። ጽባሕ ሰሉስ ክሳብ ንረኽበኩም ምን ኣፈወርቂ ምስ ኩሎም መሳርሕተይ ካበይ ኣባይትና